መሓመድ ኣሎ። ሸኽ መሓመድ ዓብደላ። ሰላም ዓለይኩም ወረሕመቱላሂ ወበረካቱ ሸኽ መሓመድ። وعليكم السلام ورحمة الله وبركاته. يا مرحبا، أهلا وسهلا. ኣላህ ይሰልመክ ሸኽ መሓመድ። መጀመርያ ረመዳን ሙባረክ። እንኳዕ ናብዚ ኣብጽሓና። الحمد لله الذي بلغنا شهر رمضان. ዕድሜና ኣንዊሑ ስጋብ ኣብዚ ወርሒ እዚ ኣብጺሕና፣ ኣልሓምዱሊላህ ንብሎ ንረብል ዓለሚን። ኣላህ ይሰልመክ፣ ባረከላህ ፊክ። ሸኽ መሓመድ፣ ከምቲ ልሙድ ኩሉ ረመዳን ኣብዚ ግዜ እዚ ማለት እዩ፣ ናይ ሕቶን መልስን ንሰማዕትና ኣለና ፕሮግራም። ከምዚ እዚ ዓመት እዚ ምናልባት ኣብ ሰሙን ሓንሳብ ጥራሕ ዘላትና ሶኒ ሶኒ፣ ወነዚ ክትምልሶ ወይ ከዓ ነቲ ናይ ሰማዕትና ሕቶታት ንክትምልሶ ብምምጻእካ ብጣዕሚ የመስግነካ ማለት እዩ ብሰማዕትና፣ ባረከላሁ ከምኡውን ፊክ። ቴሌቪዥን ሰላም። ቅድሚ ናብቲ ሕቶታት ምእታውና ሸኽ መሓመድ፣ ናይ ሎሚ ረመዳን ከምቲ ኩሉ ግዜ መእተዊ የድልዮ እሞ፣ እዚ ረመዳን እዚ ኣብ እስልምና ትሕዝትኡ፣ ቦትኡ፣ ክብረቱን እንታይ ይመስል? ቁሩብ ብዛዕባ ረመዳን ክትነግረና። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وآله وصحبه أجمعين. ክቡራት ኣሕዋትን ኣሓትን ኣብ ዝተፈላለየ ኩርናዓት ዓለም ዘለኹም፣ ኣሰላሙ ዓለይኩም ወረሕመቱላሂ ወበረካቱ። እምበኣርከስ ኣልሓምዱሊላህ ንረብል ዓለሚን ነመስግኖ። ኣብዚ ክቡር ዝኾነ ንፈትዎ ወርሒ ደብቅዓና፣ ደብጽሓና ብጣዕሚ ንረብል ዓለሚን ነመስግኖ። ኩላህና ኣይንስሕትን ኢና እቲ ፈዳኢል ናይዚ ወርሒ እዚ። ረብል ዓለሚን ስብሓነሁ ወተዓላ ከምዚ ቅድሚ ሕጂ ዝበልክዎ፣ እዚ ቃል እዚ ድማኒ ክደጋግሞ ብዙሕ ደስ ይብለኒ። ንምንታይ? እንድሕር ንዕኡ ተረዲእና፣ ንዕኡ እንድሕር ፈሊጥናዮ፣ እቲ ጾምና ንጾሞ፣ እቲ ነዚ ወርሒ ኩነታት ንስከሞ፣ ጽቡቕ ጌርና ከነብሎ ኢና፣ ከነመሓድሮ ኢና። እንተዘይኮነ፣ ከም ልምዲ ካይኸውን ኢና ንብል ዘለና። ከምዚ ከም ባህሊ። ብንኣሽቱና ከለና ምስ ኣቦታትና፣ ምስ ኣዴታትና ንጸውም ነበርና። ዝተደጋገመ ዓመት፣ ንዓመታ ረቢ የጽንሓና እንዳበልና፣ ከምኡ ኢልና ከም ባህሊ ጌርና ክንወስዶ፣ ከምኡ ኣይግባእን እዩ። ሊኣኑ ረብል ዓለሚን ስብሓነሁ ወተዓላ ነዚ ወርሒ እዚ ክገብረልና ከሎ፣ ብዝተፈላለየ ተኣሽሙ ሽቶ ክወቅዕ ስለ ዝደለየ እዩ ስብሓነሁ ወተዓላ። ቀዳማይ ነገር፣ እቲ ኣብ ሙሉእ ዓመት ምስዚ መሻቐል ኣዱንያ፣ ምስዚ ሃውቂ ናይ ኣዱንያ፣ ትርስዖ፣ ትጋገዮ፣ ተጥፍኦ፣ ትጥሕሶ፣ ተጉድሎ፣ ተበላሽዎ። እዚ ኩሉ እዚ ርኢኻ ሓንሳእ ሓንሳእ እንታይ ኮይኑ ከምዚ ዕግርግር ኮይኑ ይስምዓካ። ሕጂ ኣብዚ ወርሒ እዚ ንዓ ኣዕርፍ እዩ ዝብለና ኣሎ ስብሓነሁ ወተዓላ። ኣብዚ ወርሒ እዚ ኣዕርፍ፣ ወፍ በል፣ ዝግ በል። ዝግ በል፣ ህድእ በል። እዚ ወርሒ እዚ በቲ ሰኪና ዘለዎ፣ በቲ ጡማእኒና ዘለዎ፣ በቲ ርህራሄ ዘለዎ፣ ኣብኡ ንዓ ልብኻ ኣተርክሶ። ነዚ ኩሉ ሕውስዋስ ዝነበረ ድማኒ መጺኻ ኣብዚ ወርሒ እዚ ሕጸቦ፣ ኣጽርዮ እዩ ዝብለና ስብሓነሁ ወተዓላ። እዚ ወርሒ እዚ ርኢኻ ኣለኻ፣ እንድሕር ኣስተውዒልና፣ እቲ ፈዳኢል ኣብዚ ወርሒ ዘሎ እንድሕር ኣስተውዒልካ ኣለኻ፣ ካብ መጀመርታ ረመዳን ጀሚርካ ስጋብ መጨረሽታ፣ ረብል ዓለሚን እንታይ እዩ ዝደልየና ዘሎ ኣብዚ ወርሒ እዚ? እቲ ብዕድሜኹም ከተርክብዎ ዘይትክእሉ፣ በዚ ኣብዚ ወርሒ እዚ ተሓዚሉ ዘሎ ብኡ ጌርኩም ከተርክብዎ ኢኹም እንሻ ኣላህ። ሊኣኑ ንሕና ከም ዕድመ ተመጺና፣ ዕድሜና ምስቶም ቅድሜና ዝነበሩ ከነወዳድሮ ተኮይንና፣ ወላ ሓንቲ የብልና ንሕና፣ ነጥቢ ኢና። ርኢኻ ኣለኻ? ምስቶም ቀዳሞት ዝነበሩ። እወ፣ ምስ ሕጂ ናብ ነቢይላህ ኑሕ ተኸድና፣ ነቢይላህ ኑሕ ዓለይሂ ሰላቱ ወሰላም፣ ዓለይሂ ሰላም። እቲ ናይ ዳዕዋ ዕድመ ጥራሕ 950 ዓመት። ኣብ ዳዕዋ ኣብ ዳዕዋ ጥራሕ ስኒ 950 ዓመት። ሕጂ ነቢይላህ ኑሕ እንድሕር ተወሊዱ ክሳብ ዝዓቢ ክንደይ ዓመታት ከድልዮ እዩ? ብድሕሪ ኣብታ ሽሙ ኣብ ሓላፍነት ምስካም ምስ ኣተወ፣ እቲ ሪሳላ ካብ ረብል ዓለሚን ምስ ተሰከመ፣ ካብኡ ጀሚርካ ክሳብ ዕድሚኡ ዝውዳእ 950 ዓመት። ኣብ ስብከት ጥራሕ፣ ኣብ ዳዕዋ ጥራሕ እዩ። ኣብ ዳዕዋ ጥራሕ፣ ናይ ዳዕዋ ጥራሕ ኢና ንዛረብ ዘለና። ዕድሚኡ ኩሉ እንተኾይኑ፣ ይምኪን ኣላሁ ኣዕለም፣ ይምኪን ልዕሊ 1000 ይኸውን። ርኢኻ ኣለኻ? ስለዚ እዚኣቶም ኣብዚ ዕድመ እዚ ነዊሕ ዕድመ ርኢኻ፣ ዝተረፈ ተሪፍዎም፣ ዝጎደለ ጎዲልዎም ከርክብሉ ይኽእሉ እዮም። ሊኣኑ እቲ ዕድሚኦም ነዊሕ እዩ። ላኪን ንሕና ኸ? ንሕና ዕድሜና፣ ዕድመ ናይ ኡመት ሙሓመድ ሰለላሁ ዐለይሂ ወሰለም ማ በይነ 60 ወ70። ኣብ መንጎ 60ን ኣብ መንጎ 70ን ኢና። ወቀሊሉ ማ የተጃወዝ። እቶም ዝሓልፉ ካብዚ ድማ ንምንታይ እዮም ክበፅሑ? 150 ዝበፅሕ ሰሚዕካ ትፈልጥ? የለን ዝበዝሕ። 110 በፂሑ ኢሎም ኣብ ኩሉ ዓለም ይደንቕዎ። 110። እታ 110 ስኒ ምስ 1000 ዓመት እንታይ እያ? ዋላ ሓንቲ ነጥቢ እያ። ርኢኻ ኣለኻ? ብጣዕሚ። ስለዚ ብዕድሜና ከነርክቦ ዘይንኽእል ረብል ዓለሚን ከም ዝኣመሰለ መድረኽ ገይርልና ስብሓነ ወተዓላ። በዚ መድረኽ እዚ እንድሕር ተቓሊስኩም ወርሒ እየን፣ ክንዲ ምንታይ እየን? ኣያመን ማዕዱዳት። 29፣ 30 እየን፣ ካብኡ ይሓልፍን እዩ። 31 ክኸውን ኣይክእልን እዩ። ሕጂ እተን ፍቑዳት መዓልቲ፣ ኣብዘን መዓልትታት እዚኣተን ጽቡቕ እንድሕር ተቓሊስኩም፣ ጽቡቕ ኣካይዳ ተካይድኩም፣ በቲ ብዕድሜኹም ክተርክብሉ ዘይትኽእሉ፣ በዚ በረካ ናይዚ ወርሒ እዚ ክተርክብሉ ኢኹም ኢልካ። ቀዳማይ ነገር፣ من صام رمضان إيمانا واحتسابا غفر له ما تقدم من ذنبه። ምሽ ሙሉእ ዓመት ሓምጃቕጃቕ ነብሎ ኣለና፣ ምሽ ንብል ኣለና ኢልካ፣ ንሕር ኢማናን ወሕቲሳበን። ኢማን እንታይ ማለት እዩ? እወ፣ እዚ ሓቂ ከም ምዃኑ፣ ኣጅሪ ከም ዘለዎ፣ እሕቲሳበን ድማ ሊወጅሂላህ ኢልካ ትጸውም። ከምኡ ጌርካ ተጸይምካ፣ ናይ ዝሓለፈ ዘንብታትካ ኩሉ የጽርየልካ። من قام رمضان إيمانا واحتسابا غفر له ما ኣብሽር ኣጆኻ። እቲ ጾምካ ጉድል ተይሉ ኣብ ናይ ቅያም ክትረክበሉ ትኽእል ኢኻ። ርኢኻ ኣለኻ? እወ፣ القيام نفسه። እወ። ومن قام ليلة القدر إيمانا واحتسابا غفر له ما تقدم من ذنبه። طيب፣ ምእንትን ኣብዚ ወርሒ እዚ ኣስተርሒና ክንሰርሕ፣ ዕግርግር ዘብሉና ዝነበሩ ካባና ክርሕቁ ምእንታን፣ እንታይ ኢልካ? ኣብሽር ኣጆኻ ኢልካ። እቶም ዓበይቲ ሸያጢን ደዕገርገሩኻ ንዓኣቶም ብሰንሰለት ኣሲርናልካ ኣለና። ሱብሓነላህ። ያኒ እታ ዱንያ ስዝግ እያ ትብል። ሓታ እንድሕር ኣስተውዒልካ፣ ጽባሕ እያ ረመዳን ክትበሃል ኮላ፣ ለይቲ ክትከውን ኮላ፣ ሱብሓነላህ፣ ከምዚ ጡማእኒና ናብዚ መሬት ዝኣተወ ኮይኑ ይስምዓካ። ያኻ እዚኣቶም እቶም ዘዕገርግሩ፣ እቶም ዓበይቲ መዕገርገርቲ ተሰልሲሎም ኣለዉ። ሸያጢን መረዳ። እወ። ሕጂ እዛቶም ምስ ተኣሰሩ ኢልካ፣ ኣብሽራ፣ እዚ ጥራሕ ኣይኮነን። ምእንትን እቲ ዋዕድና፣ እቲ ቃልና ሓቂ ምዃኑ ክትፈልጥ ምእንታን፣ فتحت أبواب الجنان وغلقت أبواب النيران። ረብል ዓለሚን ኣፍ ደገ ናይ ጀና ሸሞንተ ደለዋ ኩለን ከፊትወን። ንምንታይ እየን ተኸፊተን ደለዋ? ምእንትን ይጽበይኹም እዮም ደለዉ። ወያ እውን ኣብ ልዕሊኡ እውን ሓንቲ ካብዚኣተን ብሽም ኣረያን ተባህለ ገይርዋ ስብሓነሁ ወተዓላ። እዚኣ ንዓኻትኩም ጥራሕ ኢኹም ኣንቱም ጸወምቲ፣ ንዓኻትኩም፣ ንስኻትኩም ጥራሕኩም ብኣ ትኣትዉ፣ ካልእ ኣይኣትውን እዩ። እዚ ጠብዓን ምስቲ ስያመ ናፊላ ምስ ተሓወሰ ማለት እዩ። እቲ ኣብዋብ ኣብ ጀሃነም ድማ ተዓጽዩ ኣሎ። ኣብሽሩ ኣጆኹም፣ ጽቡቕ ኢልኩም ተጸይምኩም፣ ኣስለን እቲ ኣፍ ደገ ናይ ጀሃነም ዓጽየልኩም ኣሎ። إنا أنزلناه في ليلة القدر وما أدراك ما ليلة القدر ليلة القدر خير من ألف شهر። እዛ ለይላ እዚኣ ጥራሕ ንበይና ስኒ 83 ዓመትን 4 ወርሕን እያ ትገጥም። ያኒ እንድሕር ወረቢ ወፊቕካ፣ ጽቡቕ እንድሕር ኣካይድካ፣ خاصة في العشر الأواخر من رمضان፣ ጽቡቕ ተተቓሊስካ፣ ተቐቢልካ ረብል ዓለሚን፣ ናይ 83 ዓመትን 4 ወርሕን ዒባዳ ከም ደካየድካ። ሱብሓነላህ። ሕጂ ዕድሜና ክንዲ ምንታይ እዩ ንሕና? 70፣ 80? ብሓንቲ ለይቲ። ወከኣነክ 83 ዓመትን ቀጥ ኣቢልካ ዒባዳ ከም ደካየድካ። ሕጂ እዚ ኩሉ እዚ እንታይ እዩ? በቲ ዕድሜና ክንርክቦ ዘይከኣልና በዚ ከም ዝኣመሰለ መድረኽ ክንርክበሉ ንኽእል። ስለዚ ረመዳን ዳኢመን እንድሕር ረብል ዓለሚን ወፊቕና፣ እንድሕር ናብኡ በጺሕና፣ እንድሕር ኣርኪብና፣ ከም ብሸለልትነት ጌርና ክንሪኦ የብልናን። ከምቲ ዓመታት ዝሓለፈ ኣካይዳ ከምኡ ጌርና ክንከን። ላ፣ ሓቦ ጌርና ዝበለጸ ጽቡቕ ኣካይዳ፣ ብዝበለጸ ኣካይዳ ጌርና ከነካይዶ ኣለና። እወ፣ ኩላህና ንሰርሕ ኢና፣ ኩላህና መሻቕል ኣለና። ግን ምስቲ መሻቕልና፣ ምስቲ ስራሕና፣ ምስኡ እንዳተጨቃጨቕና፣ ረብል ዓለሚን ክውፍቐና እዩ። ከምኡ እንዳበልና ክንቃለስ ኣለና። እንታይ ኢና ክንገብር? ክንፀውም ኣለና። እወ ንፀውም ዲና? እንታይ ዶ መን ደይፀውም ኣሎ ድዩ? እወ ሓቅኹም ኢኹም። ግን እቲ ፆም ክበሃል ከሎ መልክዕ ኣለዎ። መልክዑ ናይ ዝፀመእካን ናይ ዝጠመኻን ጥራሕ ኣይኮነን። ላ፣ እዚ ይኮነን ደልዮ ረብል ዓለሚን። እዚ ደኣ ቀሊል እንድዩ። ስለዚ ኣሰለፍ ሳልሕ እንታይ ኢሎምኻ? ዝቐለለ ደረጃት ናይ ፆም ጥሜትን ፅምኣትን እዩ። እቲ ዝተሓተ እቲ ዝተሓተ። ዝለዓለ ኸ እንታይ እዩ ኢሎምኻ? ዝለዓለ ክትፀውም ከለኻ ኢልካ፣ ኢዛ ሱምተ ፈልየሱም ሰምዑክ ወልየሱም በሰሩክ ወልየሱም ሊሳኑክ ወልየሱም ቀልቡክ። ኩሉ ጀዋሪሕካ ክትፀውም ኣለዎ። ወሊኣኑ ትጠሚ ትፀምእ ዘለኻ ካብ ምንታይ ኢኻ ትኸልከል ዘለኻ? ካብ ምንታይ ኢኻ ትኸልከል? ላ፣ ካብ ሓላል። ምሽ ሓላል እዩ? ሓላል እዩ። ተኸልከል ኢልካ ተኸልኪልካ። እቲ ሓራም ሕጂ ካብ ሓላል ተኸልኪልካስ ኣብ ሓራም ትውዕል? ኣይትውዕልን። ደይከውን? ስለዚ እንታይ ኢልካ? መን ለም የዳዕ ቀውለ ዙር ወልዓመለ ብሂ ወልጀህል ፈለይሰ ሊላሂ ሓጀተን ፊ ኣን የዳዓ ጠዓመሁ ወሸራበህ። እንድሕር ጼምካ እንዳበልካ እንድሕር ብሕሶት ክትምስል ኮንካ፣ ወድላይካ መልሓስካ ክትውርውሮ፣ ዓይንኻ ከም ድላይካ ክትጥምት፣ ከም ድላይካ ክትሰምዕ፣ ከም ድላይካ ብእግርኻ ክትከይድ፣ ከም ድላይካ ብኢድካ ክትንቀሳቀስ፣ ከምኡ እንድሕር ኮይኑ ኢልካ ረብል ዓለሚን ክትጠሚን ክትፀምእ ኣይደልየካን እዩ። ንዑ ይኮነን ከምኡ ዝብለካ ኣሎ። ክትጠሚን ክትፀምእን ከለኻ ምእንትን እዚ ክዕገስ፣ እዚ ኩሉ ክዕገስ ምእንታ። ኩሉ ጀዋሪሕካ፣ ኩሉ እሞ ሕጂ እንታይ ዝብለካ? እሞ ተዓጊሰ ውዒለ ወይ ተዓጊሰ ወርሒ ወሪሐ። ዳሕራይ ከ? እወ፣ እንድሕር ከምኡ ጌርካ፣ እንድሕር ተዓጊስካ፣ ኻላስ እቲ ነብስኻ ከለምድ እዩ። ብድሕሪ ረመዳን እውን፣ እዋ፣ ላ፣ እዚ ኣይግበርን እዩ። እዚ ጊባ እዩ። እዚ ሕማቕ እዩ፣ ረቢ ኣይፈትዎን እዩ፣ ክሪኦ የብለይን። እዚ ሕማቕ እዩ፣ ክዛረብ የብለይን። እዚ ሕማቕ ክሰምዕ የብለይን ኢልካ ጌርካ፣ ስለዚ እንታይ ኢሎምኻ? ረመዳን ቤት ትምህርቲ እዩ። ረመዳን መድረሳ፣ ቤት ትምህርቲ እዩ። ኩሉ ኢኻ ኣብ ረመዳን ትመሃር። ኣብ ካልእ ሓዲስ እንታይ ኢልካ? ፈኢን ሳበሁ ኣሓዱን ኣው ሻተመሁ ፈልየቁል ኢኒ ምሩኡን ሳኢም። ድሕሪ ሓደ ተፃሪፈካ ሰፋፋ ኢልካ፣ ከምኡ ሰፊህ ኣይትኹን። ፀይመ ኣለኹ። ፀይመ፣ ኣነ ፀይመ ኣለኹ። ፀይመ ካብ ምንታይ ፀይመ ኣለኹ? እቲ ፆም ካብ ኩሉ። ካብ ኩሉ እዩ። ካብ ብልዕን ካብ ማይን ኣይኮነን። ላ፣ ሓታ ካብዚ ከምዚ ኣነ እውን ፀይመ ኣለኹ። ኣነ ከምዚ ኢለ ኣይዛረብን እየ። ወኢዛ ኻጠበሁም ልጃሂሉነ ቃሉ ሰላማ። ስለዚ እዚ ኩሉ ነብሰይሲ ኣብ ተኣሽሙ እዩ፣ ኣብ ፀይሙ እዩ ዘሎ፣ ምሳኻ ክፀውም ኣለዎ። ኩሉ ፆም ክበሃል ከሎ እዚ እዩ። ዳሕራይ፣ ማዕለሽ፣ ኣፍቅደለይ ሓንሳ። ዳሕራይ ኣብ ልዕሊኡ ድማኒ ረብል ዓለሚን እታ ቀዳመይቲ፣ እታ ፋልመይቲ ኣያ ዘውረዳ ናይ ስያም ካብ መጀመርታኣ ስጋብ መጨረሽታ እንድሕር ኣስተውዒልናላ፣ እቲ ሽቶ ናይ ጾም ናይ ረመዳን እንታይ ምዃኑ ንፈልጥ። ያ ኣዩሃ ለዚነ ኣመኑ ኩቲበ ዓለይኩም ስያሙ ከማ ኩቲበ ዓለ ለዚነ ሚን ቀብሊኩም ለዓለኩም ተተቁን። ለዓለኩም ክብለካ ኣሎ፣ ሊኣጅሊ ኣን ተክተሲቡ ተቅዋ። ተቅዋ ክትረኽቡ ምእንታን። መዓስ ኢና ተቅዋ ንረክብ? በቲ ኣገባብ ረብል ዓለሚን ዝደለዮ ጌርና እንድሕር ጸይምና፣ ሙተቂን ክንከውን ኢና። እንድሕር ስቕ ኢልካ ከም ልምዲ ጌርናዮ ኸ፣ ጠምየ ጸሚኤ፣ ዳሕራይ በሊዐ ሰትየ፣ ደቂሰ ውዒለ ኣቢለ፣ ከም ድላየ ይዛረብ፣ ከም ድላየ ይርኢ፣ ከም ድላየ ይሰምዕ እንተኾይነ ኸ፣ እታ ተቅዋ ኣይመጸትን። እቲ ምእንትኡ ኢሉ ረብል ዓለሚን ረመዳን ዝገበሮ ጾም ዝገበሮ ኣይተረኸበን። ስለዚ ኣብዚ ከነስተውዕል ክንጥንቀቕ ኣለና ማለት እዩ። ኣብዚኣ ሸኽ መሓመድ ምናልባት ዓሪኻ ክትነግረና፣ ረመዳን መድረሳ ኢልካዮ። መድረሳ ወዲ ሰብ ሙስሊም ክበሃል ከሎ ስኒ ወላ ድሕሪ ረመዳን እውን እንታይ ዓይነት ሰብ ክኸውን ከም ዘለዎ እዚ ረመዳን እዚ ዓብዪ ትምህርቲ ማለት እዩ። ብፍላይ ድማ ኣብዚ እንታይ ክሰማዕ ኣለዎ፣ እንታይ ክዛረብ ኣለዎ ንዝብል ማለት እዩ። ዓብዪ መድረሳ ዶ ኣይኮነን እዚ ድሕሪ ረመዳን ዘሎ ማለት እዩ? ሙስሊም ከመይ ክኸውን ከም ዘለዎ። እንታይ ደሎ ምስለካ? ሓደ ንእሽተይ ቆልዓ 6 ዓመት ወይ 5 ዓመት ክበፅሕ ከሎ ቤት ትምህርቲ ትወስዶ። ሕጂ ድሕሪ 6 ዓመት ክትሪኦ ከለኻ እንታይ ኮይኑ ፀንሓካ? እዚ ቆልዓ እንታይ ኮይኑ ፀንሓካ? ከመይ ትረኽቦ? ላ፣ እቲ ክኣቱ ከሎ ጥራሕ ኢዱ እዩ ኣትዩ። እወ፣ ጥራሕ ኢዱ ተማሂሩ ገለ ምስ ኣተወ ግን እወ። ምንባብ ተማሂሩ፣ እወ። መፅሓፍ ተማሂሩ፣ ፈሊጡ፣ ብዙሕ ነገር ክንደይ ፈሊጡ። ፍልጠት ፈሊጡ፣ ኣብ ሳይንስ ኮይኑ፣ ኣብ ናይ ጂኦግራፊ ኮይኑ፣ እወ። ኣብ ናይ ታሽሙ ሪያድያት ኮይኑ፣ ኣብ እወ። ብዙሕ ተማሂሩ ወፅእ። ብዙሕ ተማሂሩ፣ ብዙሕ። እቲ መጀመርታ ክኣቱ ከሎ፣ ቁሩብተይ ተሓቲትካዮ፣ እወ። እንድዒ እንታይ ክብለካ እዩ። ድሓር 2-3 ዓመት መፂኻ ድማ ሕተቶ። እወ። ሽወያ ኣጠራቂቡ ክፀንሕ እዩ። እወ፣ ከንብብ ድሕሪ 6 ዝፀንሐ። ዓመት ከ? እወ። ብዝያዳ። እወ። ድሕሪ 12 ዓመት ከ? ብዝያዳ። ኣብ ዩኒቨርሲቲ ምስ ኣተወ ከ? እወ። ፈላጥ ኮይኑ። እወ። እዚ ረመዳን እዚ ከምኡ እዩ። በስ ብምንታይ ኢና ንወስዶ ንሕና? በቲ ንሕና ረብል ዓለሚን ሚዛን መርሚርና ዘሎ ጉዳያት። እወ። ብኡ ኣብዚ ተምሃሩ፣ ፍለጡ፣ ብሕጂ ልመዱ። ተድሪብ። ምሽ ከምኡ ዝብለና ኣሎ? እወ፣ ከምዚ ኮርስ ትወስድ፣ እወ። ከምኡ እዩ። ክትወፅእ ከለካ ሽዑ፣ ተረዲእካ፣ ፈሊጥካ፣ መልሓስካ ተዓጊሱ፣ ዓይንኻ ተዓጊሱ፣ እዝንኻ ተዓጊሱ፣ ፅቡቅ ኢኻ ዘለኻ። እወ። ብኡ ጌርካ ድማ ኢኻ ትቅፅል ዝግባእ። ተማሂረ ኢልካ፣ ትምህርቲ እንድሕር ሰንዲኻዮ፣ እንታይ ፋይዳ? ንምንታይ ዕድሜኻ ትሕልፍ ኣለኻ ደኣ? እወ። ስለዚ፣ ብሓቂ እዚ ረመዳን ቤት ትምህርቲ እዩ፣ ወዕድል እዩ። እወ። ኢኻ ዕድል ክብለካ ከለኹ፣ ተዓገስ ካብዚ ኩሉታት ክብለካ ከለኹ። እወ፣ እንስኻ ተቓሊስካ ካብ ምብላዕን ካብ ምስታይን ደው ኢልካ ተኸልኪልካ። ኣለኻ። እወ። ሕጂ እቲ ምኽልካል ከኣብየካ፣ ኣየብየካን እዩ። ትለምድ ኢኻ። እወ። መጀመርታ መዓልቲ፣ ካልኣይ መዓልቲ፣ ሳልሳይ መዓልቲ፣ 10 መዓልቲ፣ ማሻኣላ፣ ፅቡቅ ኮንካ። 20 መዓልቲ ምስ ኮነ ኣፀቢቕካ። 30 መዓልቲ ምስ ኣኸለኸ፣ ኻላስ ሰጥ ኢልካ ኣለኻ ማለት እዩ። እኹል እዩ። ብድሕሪኡ ኻላስ መልሓስካ ሒዝካ እወ። እቲ ትጋይ፣ እወ፣ ኣብ ጌጋ ምውዓል፣ ደይ ምውዓል ማለት ኣይኮነን። ግን ከምቲ ናይ ቀደም ኣይኮነን። እወ፣ ክትመሓየሽ ስለዚ ኣለካ። እወ፣ እንታይ እዮም ዝብሉኻ? ከም እቲ እንድሕር ኣብ ረመዳን ኣቲኻ፣ ከምቲ ቅድሚ ረመዳን ምእታውካ እንድሕር ኮንካ ብድሕሪ ረመዳን፣ ወላ ሓንቲ ይትጠቀምካን ማለት እዩ። እወ፣ ከይተጠቐምካ ወፂኻ ማለት እዩ። ኣይ፣ ወላ ሓንቲ ከይትጠቀምካ ወፂኻ። እወ። ወልኣስል እኑ፣ እቲ ምፅዋም፣ እቲ ረመዳን ጥራሕ ናይ ምጥማይን ናይ ምፅማእን ጥራሕ ኣይኮነን። እቲ ኩነታቱ ሰፊሕን ገፊሕን እዩ። نسأل الله عز وجل أن يجعلنا من الصائمين طيب፣ ናይ ሎም መዓልቲ ናይ መጀመርያ ረመዳን ስለ ዝኾነ፣ ምናልባት ኣብቲ ረመዳን ጦሙ ገለ ዓርዩ እቲ ሰብ እንድሕር ፈሊጡ ከመይ ገይሩ ክፀውም ከም ዘሎ ክርዳእ ይኽእል። ኣብዛ ናይ መጨረሻ ኣያት لعلكم تتقون ክንብል ከለና፣ ኣተቕዋ ንሰማዕትና ዓሪና ምእንታን ስፍሕ ዝበለ ክንገልፀሎም፣ ተቕዋ እንታይ ማለት እዩ? ኣተቕዋ ርኢኻ እንድሕር ሕፅር ኣቢልናዮ፣ መኻፈት ኣላህ ማለት እዩ። እወ። ካብ ረቢ ምፍራሕ ማለት እዩ። እንታይ እዩ ካብ ረቢ ምፍራሕ ማለት? ወኣነ ከመይ ገይረ ካብ ረቢ ክፈርሕ እየ? እወ። እወ፣ ምፍራሕ ረቢ ክንብል ከለና፣ እቲ ዝኸልከሎ ከይትገብር፣ እወ። እቲ ዝኣዘዞ ድማ ከይትገድፍ። እዚ ኣነ ሕጂ እዛ ጉዳይ እዚኣ ግበራ ወይ ክገብራ ድልየ፣ ላ፣ እዚ ደኣ ረቢ ደይፈትዎ። እወ። እዚ መኻፈት ኣላህ ይበሃል። እወ። እዚኣ ኣብ ልብኻ ተሓዲራ፣ ኻላስ ተቕዋ ኣላህ ሒዝካ ኣለኻ ማለት እዩ። እንታይ እዮም ዝብሉ ዑለማ? أن تجعل بينك وبين عقاب الله وقاية። ኣብ መንጎኻን ኣብ መንጎ መቕፃዕቲ ናይ ረብን መከላኸሊ ክትገብር። ብምንታይ ኢና መከላኸሊ ክንገብር ኢልካ? بفعل أوامره፣ ትእዛዙ ምፍፃም፣ እወ። وترك نواهيه፣ ነዋሂ። እወ። እቲ ዝኸልከለና ድማ ክንክልከል። እዚ ተገይርና እወ። ተቕዋ ኣላህ ሒዝና ኣለና ማለት እዩ። ስለዚ ተቕዋ ኣላህ፣ ያኒ ንሕና ከም ባሮት እወ። እቲ ቀንዲ ካባና ዝድለይ ዘሎ أن اتقوا الله፣ እወ። ረቢ ፍርሁ። ረቢ ኣብ ተልይኩም እዩ፣ መርመራ እትይኩም እዩ ዘሎ። እወ። ሕጂ እቲ ዝኣዘዘኩም ኣብቲ መርመራ እዚኣን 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 ግበሩ ኢልኩም፣ እወ። ንዐን ክትፍፅምዎን ኣለኩም። መኻፈት ኣላህ ዘለዎ ክፍፅም እዩ። እወ። መኻፈት ኣላህ ዘይብሉ፣ ተቕዋ ኣላህ ዘይብሉ ሸለል ክጥሕሶ እዩ። ክብሎ እዩ። እወ። ወረ ክጥሕሶ እዩ። ክጥሕሶ እዩ። እወ። ኣይገርመካን ዶ ሕጂ ኣስላማይ ሰላት ዘይሰግድ? ኣይገርመካን ዶ ኣስላማይ ጾም ረመዳን ዘይፀውም? ይገርም፣ እወ። እንታይ ኮይኑ እዩ እዚ? የብሉን። ተቕዋ ኣላህ የለን፣ መኻፈት ኣላህ የለን። ሪኢኻ ኣለኻ? እወ። ወብልሙቃብል እዚኣን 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 ተኸልከሉ እወ። ኢልና ስብሓነሁ ወተዓላ። እወ። እቲ ረቢ ዝፈርህ ክኽልከል እዩ። እቲ ረቢ ዘይፈርህ ድማኒ ከም ድላዩ ከም ድላዩ የብል። ሓምጀቕጀቕ ክብል እዩ። ኣይክልከልን። ወላሁ ልሙስተዓን። ስብሓንላህ። እዚ ተቕዋ ኣላህ ከምዚ እዩ። ተቕዋ ኣላህ ያኒ ረቢ ዝኽልከሎ፣ ነቲ ዝኽልከሎ ምግዳፍን ነቲ ግበሮ ዝበለካ ነገራት ከዓ ምግባርን ኣዮ። ተጠቓልል ማለት እዩ። ናም። ባረከላሁ ፊክ ሸኽ መሓመድ። ምናልባት ሰማዕትና ዘይነገርናዮም፣ ኣብዚ ሕቶን፣ ክትሓቱ ትደልይዎ ነገራት ብዋትስኣፕ ኣለና፣ 0044 79 47 83 14 17። እዚ ናይ ቀናተ ሰላም ወይ ከዓ ናይ ቴሌቪዥን ሰላም፣ ቀጥታ ደዊልኩም ብዋትስኣፕ ክትሓቱ ትኽእሉ ኢኹም ሕጂ ማለት እዩ። ብዝተረፈ ሸኽ መሓመድ ናብቲ ሰዋላት ክንመጽእ ማለት እዩ። እንሻኣላህ ኩሉ መዓልቲ ፋይዳ ክህልወና ኣብቲ ናይ መጀመርያ። እንሻኣላህ። ብምንታይ ክንጅምር ናይ ሎሚ? ምናልባት ሓንቲ ሓፍትና ትሓትት ኣላ። ሓንቲ ክልተ ረመዳን ኣይጾመትን፣ ብሰንኪ ናይ ሕርሲ ከይቀደየቶ እንከላ ከዓ እታ ሓደ የርክባ ማለት እዩ። ከይቀደየቶ ከላ የርክባ፣ እንደገና ሕርሲ ወይ ጠንሲ የርክባ ማለት እዩ። ሕጂ ዳርጋ ኣብ ሳልሳይ ትጾም ኣላ። እዚ ጾም እዚ ሕጂ ትጾም ኣላ ጽቡቕ ጌራ፣ ግን ክልተ ረመዳን ኣይጾመትን ብሰንኪ እዚታት። ሕጂ እንታይ ክገብር ኣለኒ ትብል ኣላ። እዚ እንታይ እዩ ዘሎ ምስለካ? ንሕና ኣስተውዒልና ዳኢመን እዚ ጉዳይ ናይ ዒባዳ በገባብ፣ ረብል ዓለሚን ከጨንቐና ኣይኮነን ኣዚዝና ዘሎ። ንዓና ኸይር ስለ ዝደለየልና እዩ ኣዚዝና ዘሎ ስብሓነሁ ወተዓላ። ስለዚ ከምኡ ስለ ዝኾነ ኣብ ድኾነ ዒባዳ እንድሕር ደሸግር ጉዳይ እንተረኺቡ ኢልካ ኣልመሸቀቱ ተጅልቡ ተይሲር። ታሽሙ ስዑባ ክርከብ ከሎ ረብል ዓለሚን ተይሲር ይገብረልካ። መፍትሕታት ይገብረሉ። ሕጂ ኣብ ናይ ጾም ተመጺና እንታይ ኢልካ? ፈመን ካነ ሚንኩም መሪضን ኣው ዓላ ሰፈሪን ፈዕደቱ ምን ኣያምን ኡኸር። ሰይድና ዕምራን ብን ሑሰይን ረዲየላሁ ዓንሁ ንሰይድና መሓመድ ዓለይሂ ሰላቱ ወሰላም ኢሉ፣ ኣነ በዋሲር ኣለኒ። ኦሚሪቶ ዲኹም ትብልዎ? ኦመሪዶ። እሱ ሕጂ ኣለኒ ኢሉ። ሕጂ ኢሉ ሰሊ ቃኢመን። ጠጠው ኢልካ ስገድ። ፈኢን ለም ተስተጢዕ ፈቃዒደን። ፈኢን ለም ተስተጢዕ ፈዓለ ጀንብ። እንታይ እዩ ዘርእየካ ዘሎ? ድሕሪ ተሸጊርካ ኣጆኻ ደሓን። እታ ዒባዳ ኣይትተርፍን እያ፣ ግን ብኻልእ ኣገባብ ጌርካ ትገብራ። ትትካእ ብኻልእ። ክትጸውም ኣይከኣልካን፣ ምኽንያት ኣለካ፣ ገያሻ ኢኻ፣ ወይ ሕማም ኣለካ። ኣድሓን ኣፍጥር፣ ኣብ ካልእ መዓልቲ ትቐድዮ። ኣይከኣልካን ክትጸውም ብጭርሽ፣ ደሓን ናይ ኩሉ መዓልቲ ተብልዕ፣ ዋላ ሓንቲ የብልካ። ከምዚ በዚ ገባብ እዚ። ሕጂ እዚ ሕቶ እዚ ብዙሕ፣ ይምክን ኣብዚ ክልተ ሰለስተ መዓልቲ፣ ይምክን ሰለስተ ኣርባዕተ ሕቶ ከምኡ መጺኒ። እዚ ቃዒዳ ክንህብ ኢና። ዳኢመን ኣነ ሕጂ ኣብዚ ረመዳን እዚ ሰለስተ ኣርባዕተ መዓልቲ ኣፍጢረ። ርኢኻ ኣለኻ? ሕጂ ግቡእ ካብ ሸዋል ጀሚረ ክሳብ ሻዕባን ግዜ ኣለኒ፣ ነዊሕ ግዜ ኣለኒ። ኣብዚ ቀድዮ ኣለኒ። እዎ ሕጂ ኣነ ሓደ ካብ ክልተ እየ። ወይ ሽግር ተጓኒፍኒ ክጸውም ክቀድዮ ኣይከኣልኩን። እዚ ድማ እንታይ ኢና ንብሎ? ድኾነ ኾነ ሽግር። ሕጂ ኣብ ተፋሲል ጥንስቲ ድያ፣ ሓራስ ድያ፣ ናይ ሕማም ድዩ፣ ናይ ካልእ ድዩ? ርኢኻ ኣለኻ? ሕጂ እዚ እንታይ ኢና ንብሎ? እሞ ረመዳን ድዩ ርኪብካ? እወ፣ ደሓን። ድሕሪ ረመዳን ዋላ እቲ ካልእ ሳልሳይ እውን ይኹን ደሓን ብደይ ሸግር ብድሕሪኡ ክትቀድዮ ኣለካ፣ ዋላ ሓንቲ የብልካ። ሊኣኑ ብሽግር ስለ ዝኾነ። እዎ፣ ጸገም ስለ ዝኾነ። ብጸገም ስለ ዝኾነ። ግን እቲ ሓደ ዓይነት ኣክንዲ ካይጾመን እተን ደለዎ መዓልቲ ሰብኣን፣ ጓል ኣንስተይቲ ኮይና ዋላ ወዲ ተባዕታይ ኮይኑ። እንታይ ይኸውን? እንሻላህ ጽባሕ፣ እንሻላህ እዛ ወርሒ ትመጽእ ደላ። ብሎሚ ጽባሕ ክብል። ዮሙ ጽባሕ እንዳበለ ሻዕባን ኣቱ። ኣብ ሻዕባን ዶ፣ እዋ፣ ከምዚ እንዲ ኮይነ፣ ከምዚ እንዲ ርኪብኒ፣ ገምታት እንዳበለ ሸተት ኢላ ትሓልፎ። ያው እውን ገሊኦም ክልተ ሰለስተ መዓልቲ የርክቡ፣ እቲ ተረፍ ምርካብ ይኣብዮም። እዚ እንታይ ኢና ንብሎ? ብሸለልትነት ስለ ዝረኣኻዮ፣ እቲ ዕዳ ከም ምዃኑ ስለ ዘይተረዳእካ፣ ብድሕሪ ረመዳን እዚ ክትጾሞ ኣለካ፣ ክትቀድዮ ኣለካ፣ ወናይ ኩሉ መዓልቲ ድማኒ መስኪን ከተብልዕ ኣለካ። ከተብልዕ ኣለካ መስኪን። ሕጂ ርኢኻ? እዚ ብኸምዚ ጌርና ኢና ንገጥሞ። እንድሕር ብምኽንያት ኮይኑ፣ ደሓን ብድሕሪ ረመዳን ተቐድዮ፣ ዋላ ሓንቲ የብላን። ላኪን ብሸለልትነት ተኾይኑ፣ ብትህኪት ተኾይኑ፣ ይቕደይ ወናይ ኩሉ መዓልቲ ድማኒ። ላኪን ኣብ ልዕሊኡ ኣገዳሲ ዝኾነ ጉዳይ፣ ሰብ እንታይ እዩ ዝወስዶ? ብናይ ማድያት ጥራሕ እዩ ዝወስዶ። ደሓን ገንዘብ ድዩ? ደሓን ምብላዕ ድዩ? ነብልዕ ኢና፣ ዋላ ሓንቲ የብልና። ላ፣ ከምኡ ይኮነን። እዚ ዘንቢ እዩ። ሊኣኑ ረብል ዓለሚን ፈዕደቱ ሚን ኣያሚን ኡኸር ማለት ሲ ብድሕሪ ረመዳን ዘሎ። ኣማ እቲ ሓደ ረመዳን ከርክበካ ላ። ስለዚ ኣብዚ እስትግፋር ክትገብር ኣለካ፣ ተውባ ክትብል ኣለካ፣ ሊኣኑ ተጋጊኻ ኢኻ። ሕጂ እዚኣ 2 ዓመት ዘይጸመቶ? ብዘየሸግር። ሕጂ እንታይ ክትገብር ኣለዋ ማለት እዩ? ትጸውም፣ ትጸውም። ትቐድዮ። ትቐድዮ፣ ድሓር ተብልዕ። ላ፣ እሳ እዩ ምኽንያት፣ ምኽንያት ስለ ዘለዋ። እዚኣ ብምኽንያት ስለ ዝኾነት ወላ ሓንቲ የብላን። ጥራሕ ትጾሞ ማለት እዩ፣ ትጾሞ ትቐድዮ። ጥራሕ። ሕጂ ግን ከምኡ ክገብር፣ ከምኡ ከይትገብር ከዓ ሳልሳይ ገለ? እዚ ከዓ ማለት ወላሂ ከምኡ ላ፣ ክቕፅል የብሉን። እቲ ሽግር ናይ ሰብ ጠጠው ኣብሎ ክትብሎ ኣይትኽእልን። ኣይትኽእልን ኢኻ፣ እወ። ሕጂ ጥንሲ፣ እወ። ጠጠው ኣብልዮ ጥንሲ ክትብሎ ኣይትኽእልን ኢኻ። እወ፣ እወ። ሕርሲ፣ ጥንሲ፣ ሕማም፣ እወ። ገለ ጠጠው እውን ኣብሎ ክትብሎ ክመፅእ ኣይትኽእልን ይኽእል። ኢኻ። ሳሕ። ላኪን ተጅተሂድ፣ ትቃለስ እሳ። እወ። ሓንሳ ሓንሳ ኣሎ፣ ወላ ኣብ ግዜ ጥንሲ ከማን ገሊአን ክጾማ ዝኽእል ኣለዋ። እወ። ብዝከኣልሲ ክተርክበሉ ከይሓልፋ፣ ትሸትት ከይብላ፣ ከይበዝሓ ምእንታን፣ እወ። ብተጅተሂድ ተብሎ ትጾሞ፣ ወላ ሓንቲ የብላ። ፈሊጡ ንዘፍጥር ሰብ ኣብዛ ረመዳን ፈሊጡ ሓንቲ ሙተዓምድ። መዓልቲ ሙተዓምድ እንድሕር ኮይኑ። እንዳፈለጠ፣ ዓይኑ እንዳረኣየ፣ እዝኑ እንዳሰምዐ፣ እዝኑ እንዳሰምዐ። ምስ ኣእምሮኡ ከሎ የፍጥር። ወልዕያዙ ቢላህ። እዚ ዓቢ ዘንቢ እዩ። እወ። ያውን ገሊኦም ዑለማ እንታይ ይብሉ? ወላ ተቐደየ፣ ወላ ሙሉእ ዓመት ተቐደየ ስኒ፣ ወላ ተቐባልነት የብሉን ገሊኦም ከምኡ ይብሉ። ኣይዋ። ንሕና ድሓን ኣውታት ከምኡ ክብሉ ኣይንደልን። እቶም ዑለማ ካልኦት ድማ እንታይ ይብሉ? እዎ፣ እዚ ዓቢ ጌጋ እዩ። እወ። ሕጂ ኣልማሊክያ፣ ኣልመዝሀብ ኣልማሊኪ፣ እወ። ከምዚ ዝገብር እንታይ ይብሉ? እዚ هذا انتهك حرمة الشهر። ነቲ ሸረፍ ወክብሪ ናይዚ ክብሪ ወርሒ ቀንጢጥዎ እወ። እዮም ዝብሉ። እወ። ከምኡ ስለ ዝኾነ ኣልማሊክየ እንታይ ይብሉኻ? ልክዕ ከምቲ ምስ ሰበይቱ ዝራኸብ ጸይሙ ከሎ፣ እወ። ልክዕ ከምኡ ይወስድዎ። እንታይ ይብሉኻ? عتق رقبة፣ እወ። فإن لم يستطع فصيام شهرين متتابعين፣ እወ። فإن لم يستطع فإطعام 60 مسكينا ይብሉኻ። ላኪን ጠብዓን እዚ ከምኡ የምኪን ሽወያ ኣካቢዶሞ። እወ። እወ፣ ቶባ ክብል ኣለዎ፣ እወ። ከስተግፍር ኣለዎ፣ ክጠዓስ ኣለዎ። እወ። ብዳሕራይ እታ መዓልቲ ዘፍጠራ ድማ ክቐድያ ኣለዎ። ክቐድያ ኣለዎ። ኣይዋ። ገለ ገለ ሰባት ኣለዉ፣ ዘይጾሙ ነዊሕ ዓመታት። ሙስሊሚን እዮም፣ لا حول ولا ግን ኣይጾሙን። በቃ ወላ ንኣብነት ሕጂ ብናይ ወገን ተኣሽሙ እንድሕር ርኢኻ ናይ ግድሊ ኩነታት ኣይጾሙን። ነዊሕ ዓመታት ኣለዉ፣ ወላ ረመዳን ከማን ዘይፈልጥዎ ሰባት ኣለዉ። ሕጂ እዚኣቶም ሃል ንሳቶም ካብ ሸሃዳ ድዮም ገይሮም ክኣትዉ ናብ እስልምና ወላ እንታይ እዮም ክገብሩ? ንኣብነት ሕጂ ክጅምር እንድሕር ኮይኑ፣ ናብቲ ዲኑ ክኣቱ እንድሕር ኮይኑ፣ እዚ ረመዳን እዚ ኻላስ ካብ ሕጂ ክጾም እየ ዝብል ተኾይኑ ስኒ ከመይ እዩ ናይዚ ተቐባልነቱ? ወላሂ እንታይ ክገብር ኣለዎ? እቲ ቃል ሓንሳ ሓንሳ ዝሓፅረካ ኮይኑ ስምዓካ። ላኪን ኣነ እንታይ ይብል ምስለካ? ከምዚ ዝኣመሰለ ጉዳይ ከም እስላማይ ገይረ ክቆፅሮ ኣይክእልን። ሊኣኑ ደይፀውም ብታሊ ኣይሰግድን እዩ። እወ። ደይፀውም ደይሰግድ ድማኒ ኣብ ገሊኦም ዑለማ ከም እስላማይ ኣይቆፅርዎን እዮም። እወ። ከምኡ ስለ ዝኾነ ድማኒ ልክዕ ከምዚ ኣስላማይ ሓድሽ ናብ ዲን ኣልእስላም ዝኣቱ እወ። ከምኡ ኮይኑ ንቕድሚኡ ክርኢ ኣለዎ። እወ። ናይ ድሕሪ ዝሓለፈ ኻላስ ከይዱ እዩ። ከም ብሓድሽ ሸሃዳ ድዩ ክገብር ዘለዎ ሕጂ እዚ ወላ? ወላ ገሊኦም ከምኡ ይብሉ። እወ። ገሊኦም ከምኡ ይብሉ። ያኑ ቀሊል ኣይኮነ። ኣስላማይ ተባሂልካ ስኒ ኣይትሰግድ፣ ወላ ኣይትፀውም፣ ወከም ድላይካ ተንዳዕድዕ፣ ከም ድላይካ ተዕንድር እወ። ክኸውን ኣይክእልን እዩ። ስለዚ ከምኡ ተተረኺቡ፣ ያኒ ተውባ ኢልካ እወ። ከም ብሓድሽ ምጅማር እዩ ዘሎ። ኣነ ድሕሪት ናይ ክንደይ ዓመት ኢልካ ኢኻ እወ፣ ከተርክብ? ክትፀውም። ኣዮ። ወጠብዓን እንታይ እዮም ዝብሉ ገሊኦም ዑለማ፣ ነዋፍል እወ። የብዝሕ። እወ። ነዋፍል ማለት ሲ በጀካ ረመዳን እወ። ብዝከኣሎ ይፀውም። ካልእ መዓልቲ ብዝከኣሎ ይፀውም። ሶኒን ሓሙስን ሰለስተ መዓልቲ ወርሒ፣ ናይ ዓረፋ፣ ናይ ዓሹራ፣ እወ። እዚ ኩሉ እንዳፀወመ እንዳፀወመ ረቢ ምንታን ዓፉ ክብሎ ምንታን። ወላሁ ልሙስተዓን። ጠይብ፣ ሓደ ሰብኣይ ኣብ ዓድና ይብል ዕሹግ ሽጋራ ረኺቡ ዋናኣ መን ምዃኑ ኣይፈለጠን እሞ ወላ እንተፈለጦ ኸ እንታይ ክገብር ኣለዎ? ሽጋራ እንታይ ረኺቡ መንገዲ ኢሉ። እንታይ ክገብር ኣለዎ እዚ ሽጋራ? እንዳጓሓፈቱ። እወ። ሽጋራ ደኣ ተኣሽሙ እንድዩ። ከምዚ ናይ ሽጋራ ሰብ፣ ጎዳኢ ስለ ዝኾነ ተረዲእኒ ኣሎ። እሱ ብናይ ተኣሽሙ እዩ ከምዚ ገንዘብ ረኺብካ ተሰኪፉ። ትህቦ። እወ። ተሰኪፉ እዩ። ተሰኪፉ እዩ። ገንዘብ ረኺብካ ነቲ ዋና ኣይትሰከፍ። ከድካ፣ ድዋዕዋዕ ኣቢልካ ኣብ ጓሓፍ ኣእትዎ። ኣብ ጓሓፍ ኣይ፣ እንታይ ደኣ? ወላ ናይ ሰብ እንዳፈለጥካ ናይ ሕጂ ንሕና ብኻልእ ደይ መስተ ደይ ንብል ሕጂ። እወ። መስተ ተኾይኑ ኸ? ዋንኡ መን ኢልካ ክትደሊ ዲኻ? እንድሕር ፈሊጥካዮ ኸ? ዋና ናይ መን ምዃኑ እንድሕር ፈሊጥካዮ ኣይትህቦን ኢኻ። እወ። ኣይትህቦን ኢኻ። ያኑ ትሕግዞ ኣለኻ ነቲ ሕማቕ ተግባር ዝገብሮ ዘሎ እወ። ትሕግዞ ኣለኻ። ስለዚ ስቕ ትብል ወይ ከዓ ከም ዘይረኣኻዮ ትኸይድ ይሕሽ። ላ ወረክት ሕሩር ተብሎ። እወ። ኣብ ጓሓፍ ተእትዎ። ኣይዋ። ኣይዋ። ጠይብ፣ ኣብ ነብሲ ወከፍ ሕጂ ብልሙናሰባ፣ ገሊኦም መሻይኽ ኣብ ሓደ ዓዲ ከይዶምሲ፣ ሕጂ ኣብቲ ሆቴል ዝወረድዎ፣ ሕጂ ገሊኡ ሆቴላት ኣብቲ ተላጃ መስተ ገብሩልካ። ሕጂ ርኢ ተበሎ እንታይ እዩ ገምታት ኢሎም ተዘራሪቦም፣ እዚ መስተ፣ ኣዑዙ ቢላህ፣ መስተ ኢሎም ከይዶም ኣብቲ ሸቓቕ ከይዶም ኩሉ ኣፍሲሶሞ። ኣፍሲሶም ነቲ ጥርሙዝ ሰባቢሮሞ ሰንዲዮሞ። ካልኣይ መዓልቲ ተመፁ ፀኒሕዎም፣ ሊኣኑ እቲኣቶም ዝሰተይዎ መሲልዎም ገይሮም ብሎም። ሕጂ ንሙሂም ሰለስተ ኣርባዕተ ሓሙሽተ መዓልቲ ከምኡ እንዳሉ እሳቶም የፍስሱ እቲኦም የምፅኡ። ሕጂ እቲ ሒሳብ ክኾን ከሎ እቲ ሒሳብ ከቢድ ኮይኑ። ዋ፣ ናይ ምንታይ ደኣ ዶ? እዋ፣ እቲ መስተ ትሰትዮ ንሕና ኣይንሰትይና፣ ነፍሲ ኢና። ኣፍሲስካዮ ወላ ሰቲኻዮ ኩሉ ሓደ እዩ። ኣኽፊሎሞም። እዋ፣ ኣኽፊሎሞም ጠብዓን። ስብሓንላህ። ወርሓዊ ፅግያት ዘለዋ ጓል ኣንስተይቲ ቁርኣን ከተንብብ ወይ ክትቀርእ ትኽእል እያ? ደውራ ክትመፅእ ከላ፣ እዚ ናይ ወርሓዊ ኣበባ ዲኹም ትብልዎ? ወርሓዊ ፅግያ ትብሎ፣ ፅግያት ወርሓዊ ኣበባ ናይ ኣዴታት፣ ደሓን እዩ፣ ናይ ኣዴታት ትብሎ። الحيض ዝበሃል باللغة العربية። እወ፣ እዚ ምቕራእ ኣይትኽልከልን እያ ጓል ኣንስተይቲ። እንድሕር ከምኡ መፂዋ፣ ደውራ እንድሕር መፂዋ ምቕራእ ኣይትኽልከልን እያ። ሕጂ ብሞባይል ጌራ ክትቀርእ ትኽእል እያ፣ ወይ ብክታብ ተፍሲር ጌራ ክትቀርእ ትኽእል እያ፣ ወይ ድማኒ ወላ ሙስሓፍ ክትሕዝ ተደልያ፣ ከምዚ ጓንቲ ተኸዲና ወይ ብጨርቂ ጌራ እንዳገንፀለት ወይ ብዕንጨይቲ ጌራ እንዳገንፀለት ክትቀርእ ትኽእል እያ፣ ዋላ ሓንቲ ሽግር የብላን። ወይ ድማ ካብቲ ተሓፍዘቶ ድማ ክትቀርእ ትኽእል እያ፣ ዋላ ሓንቲ። ብፍላይ ኣብዚ ተሕፊዝ ኣልቁርኣን ዘለዋ ደቂ ኣንስትዮ ጨርቂ ገይራ ወይ መምህር ክትከውን ትኽእል እያ፣ ወይ ተምሃሪት ክትከውን ትኽእል እያ። ስለዚ ብከምኡ ገይራ መከላኸሊ ገይራ። ወልሓምዱሊላህ ሕጂ እዚ ኣጅሂዛ መፂኡ ዘሎ፣ እዚ ቴክኖሎጂያ ተቢሉ ዘሎ፣ ኣብኡ ዋላ ሓንቲ ሽግር የብልካን። ብኡ ሒዝካ ክትቀርእ ትኽእል እያ፣ ዋላ ሓንቲ ሽግር የብላ። ሓደ ሓደ ከምዚ ባህልታት ኣሎ። ንኣብነት ሕጂ ቁርኣን ኣብ ታሕቲ ትግበሮ፣ ኣብ ላዕሊ ግበሮ ኣሎ። ንኣብነት ኣብ ቅድሜኻ ኣይትግበሮ፣ ወይ ናብኡ እግርኻ ናብኡ ገጽካ ኣይትግበር። ነዚ ከብዲ እግርኻ ስኒ ናብቲ ገጹ ከምዚ ናብ ቂብላ እውን ክኸውን ከሎ ኣይትግበር። እዚታት ከመይ ትርእዮ? እዚ ኩሉ ንምንታይ እዩ? ንምንታይ እዮም ከምኡ ዝገብሩ ዘለዉ? ክብረት ነቲ ቁርኣን። ሓቂ እዩ፣ ክብረት ናይ ቁርኣን ክሕሎ ኣድላይ እዩ። ብዝከኣል እቲ ኣልሙስሓፍ ቁርኣን ኣብ ዝበለጸ ቦታ፣ ኣብ እሙን ቦታ ክህልው ኣለዎ። ኣብ ታሽሙ ኣብ እግርኻ፣ ጥቓ እግርኻ ክኸውን የብሉን። ሊኣኑ ካይርገጽ ትፈርሕ። እዚ ገሊኡ ኣጸቢቖም ኣትሪሮም ዝርእይዎ ቁሩብቲ ዝያዳ ወሲኾምሉ ደኣ እምበሪ፣ እቲ ሓሳብ ብገዛእ ርእሱ ብጣዕሚ ጽቡቕ ሓሳብ እዩ። ሕጂ እንታይ እዩ ዝብሉኻ? ሕጂ እንድሕር ሕጂ ርኢኻ፣ ሕጂ እግርኻ ትሳፍሕ ደሊኻ። ግን እዚ ሕጂ ኣብዚ እንድሕር ዝቐርብ ኮይኑ፣ ኣብዚ ሙስሓፍ ከሎ፣ ላ፣ ከምኡ ክኸውን የብሉ። ክትንክፎ የብሉ። ኣብኡ ክቐርብ የብሉ። ግን ሕጂ እንድሕር ኣብዚ ከምዚ እንድሕር ኮይኑ ኸ? ርሑቕ እዩ ዘሎ፣ ወላ ሓንቲ ችግር የብልካን። እቲ ምቕራብ ደኣሉ፣ ሊኣኑ ከም ተሕስሮ ዘለኻ ከምኡ ኮይኑ ስለ ዝስማዕ፣ ከምኡ ክትገብር የብልካን። ዳሕራይ ቁርኣን እንድሕር ኣሎ ኮይኑ፣ ኣብ ልዕሊኡ ገለ ክትቕምጠሉ የብልካን። ቁርኣን ዝለዓለ እዩ ዝኸውን፣ ታሕቲ ክኸውን የብሉን። ስለዚ እቲ ሓሳብ ገዛእ ርእሱ ጽቡቕ እዩ፣ ግን ካብ ዓቐን ዝሓለፈ ክኸውን የብሉን። ከም ብመጠኑ ክኸውን ኣለዎ። ሕጂ ርኢኻ፣ እወ፣ ሓቂ እዩ። ገሊኦም ክሰግዱ ከለዉ ገለ እቲ ሙስሓፍ ኣብ መሬት የቕምጥዎ። እወ፣ እንሻኣላህ ዋላ ሓንቲ የብሉን፣ ሊኣኑ ፍራሽ እዩ። ግን ገሊኡ ሰብ ለከ፣ ላ፣ ያ፣ ኣይትግበሮ፣ ወሓቁ እዩ ድሓን። ምንባብ ክብርያ ቁርኣን ኢልካ ኣልዕል ተብሎ። ከምኡታት ንሕና ሕጂ ርኢኻ፣ ያኒ፣ ተሪር ኣረኣእያ ክንሪኦ የብልናን፣ ወፈኩስ ኣረኣእያ ድማ ክንሪኦ የብልናን። ኣብ መንጎ ብሓቂ እቲ ቁርኣን ክብርያ ናቱ ክሕለው ኣሎ፣ ክብረቱ ክሕለው ኣሎ። ክትስዕሞ ኸኒ? ንኣብነት ሕጂ ገለ ሰባት ኣለዉ፣ ቅርእ መሰበሉ ስዕም ስዕም የብሉ። ናይ መሓባ ጉዳይ እዩ። ደሓን እዩ ማለት እዩ። ኣነ ብዙሕ ኣውታት ንሰብ ክሽድደሉ ኣይደልን። እዚኣ ሙንከር እያ ክብሎ ኣይደልን እየ። ሰይድና መሓመድ ዓለይሂ ሰላም ኣይገበርዎን ክብሉ ይብሉ። ሊኣኑ ኣስለን ኣብ ግዜ ሰይድና መሓመድ መሳሕፍ ኣይነበረን። ፈብታሊ ኣነ እዛ ሙስሓፍ እዚኣ ቆሪኤ ፈትየ። እዚኣ ሽወያ እታ ግንባር እያ መወሰኽታ ዘላታ እምበረይ፣ ስዒምካዮ ደሓን እዩ። ብዙሕ ደሸግር ኣይኮነን። ኣብኡስ ክንጨቃጨቅ የብልናን ማለት እዩ። ዓብዪ ተኣሽሙ የብሉን ማለት እዩ። ላ፣ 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 ላ። መዓኑ እቲ ግዜ ናይ መሓባ እዩ ደ፣ ናይ መሓባ እዩ። ስለዚ ክብረት ንዕኡ ኢሉ ስለ ዘብል ዘሎ። ኣይዋ፣ ኣይዋ፣ ኣይዋ። ጥራሕ ومن يعظم شعائر الله فإنها من تقوى القلوب. እዚ تعظيم من تعظيم شعائر الله. طيب، بارك الله فيك. እቲ ግዜ ዳርጋ ከይዱ። سبحان الله. الحمد لله. ናይ ሎማዓንቲ خير وبركة. ኣብቲ ናይ መጀመርያ ስለ ዝኾነ ምናልባት إن شاء الله خير. ንዝመጽእ ዘሎ ሕቶታት ናይ ሰማዕትና إن شاء الله ተቐቢልና إن شاء الله. ከነብሎ ኢና። بارك الله فيك. ኣብ መወዳእታ ሸኽ መሓመድ ዓብደላ ናይ ህዝቢ ሕቶታት፣ ሃይማኖታዊ ውሳነታት ብምምላስ ስለ ዝሃብካና ምህሮን جزاك الله خيرا ንብለካ። وإياك. ከምኡ እውን ንተዓዘብትና ምክትታልኩም እንዳመስገና ኣብ ዝመጽእ መደብና ሕቶታትኩም ኣብ ማሕበራዊ መራኸቢ ቴሌቪዥን ሰላም ብዋትስኣፕ፣ ናይ ዋትስኣፕ ኣለና ማለት እዩ፣ 00447947831417 ክትድውሉልናን ሪኮርድ ጌርኩም ወይ ከዓ ብፅሑፍ ክሰዱልና ትኽእሉ። ዝኾነ ዓይነት ሕቶ ተለኩም፣ إن شاء الله ማለት እዩ። ዝመጽእ ዘሎ ሰሙን ክሳብ ንራኸብ ግን ደሓን ኩኑ። السلام عليكم ورحمة الله وبركاته. وعليكم السلام ورحمة الله.